መስትያት ቤትና። ናብ ኤርትራ ምጋሽ እቲ ውሑስ ኮይኑ ዘሎ መንገዲ ፈለማ ንስርዓት ትቃወም። ንዓመታት ብዙሕ ትደክም፣ ትግራዋይ ኢኻ፣ ከዳዕ ኢኻ ክትበሃል ምስ ሓገኻ፣ ንኽረምቱ ምስ ሓደ ፕሮፓጋንዲስት ህግደፍ ምሕዝነት ትፈጥር። ንእለቱ መዓርግ ሃገራውነት ትቕበል፣ ባንዴራ ተኸዲንካ ኸኣ ናብ ኣስመራ ትኣቱ። ብድሕሪ እዚ ካባኻ ንላዕሊ ሃገራዊ የለን። ቃለ መሕትት ይካየደልካ፣ ዕምባባ ይንጸገልካ። ኣይትእሰር፣ ኣይትግፈፍ፣ ተዘናጊዕኻ ስድራኻ ርኢኻ ናብ ዓዲ ስደትካ ትምለስ። እቶም ንዘለኣለም ናብ ኤርትራ ኣይክትምለስን ኢኻ፣ ኪድ ንትግራይካ ዝብሉኻ ዝነበሩ፣ ኤርትራ ናይ በይኖም ጥራሕ ኮይና ትስምዖም፣ ኣብ ስደት ምሳኻ ከርተት ዝብሉ ደቂ ሃገርካ በቲ ዝረኣይዎ ይስንብዱ፣ ምእማን እውን ይስእኑ። ምኽንያቱ ንሳቶም ናብ ዓዲ ክኣትዉ እንተኾይኖም ንስርዓት ምድጋፍ ጥራሕ እኹል ከም ዘይኮነ ይፈልጡ እዮም። ኣብቲ ዘለውዎ ዓዲ ምስ ዝኾነ ወኪል መንግስቲ ይኹን ሰራሕተኛ ኤምባሲ ክቀያየሙ የብሎምን። ዝኾነ ሕርኽርኽ ዝብል ነገር እንተለዎም መሬት ኤርትራ ክረግጹ እንከለዉ ራዕራዕ እዩ ዝሕዞም። ካብ መዕርፎ ነፈርቲ ኣስመራ ብሰላም እንተወጺኦም ከኣ ዳርጋ ገነት ከም ዝኣተዉ ይሓስብዎ። ሰብ ካብ ሕጊ ዘይኮነ ካብ ውልቀ ሰባት ይፈርሕ። እምበኣር ሎሚ ሎሚ ንኤርትራ እቶም ከጥፍእዋ እዮም ዝበሃሉ ዝነበሩ እዮም ኣፍ ልቦም ነፊሖም ዝረግጽዋ ዘለዉ። እቶም ካልኦት ኣብ ሕቶ ምልክት ዝኣትውሉ ኩነታት ተፈጢሩ ኣሎ። እዚ ሓድሽ ኣይኮነን። ኣብ ሃገራዊ ባርነት ህይወትካ ምሉእ ከርተት ክትብል እንተዘይመሪጽካ እውን ሜላ ነይሩ እዩ። ንሱ እንታይ እዩ? ስግረ ዶብ ትወጽእ፣ ኣብ ገለ ምዕራባውያን ሃገራት ፖለቲካዊ ዕቑባ ትሓትት፣ ብድሕሪኡ ፎርም ጣዕሳ መሊእካ ናብ ኤርትራ ክትዛወር ትምለስ። ከምዚ እንተጌርካ ኣሃዱኻ ኣይደልዩኻ፣ ኣብ ጎደና ኣይትግፈፍ፣ ንኤርትራ ከም ድላይካ ትረግጻ፣ ነቶም ምሳኻ ዝነበሩ እሞ ኣብኡ ገዲፍካዮም ዝኸድካ ብጾትካ ዶላር ኣሽሪፍካ ምሳሕ ትጋብዞም፣ ክትምለስ ከለኻ ኸኣ ገለ ክዳውንትኻ ወይ ሞባይልካ ድርብይ ተብለሎም። ስለዚ ተበላጽን ጎራሕን እንተኾንካ ንኤርትራ ምኻድ እቲ ዝቐለለ እዩ። ነዚኦም ከኣ ድሕሪ ማይ ናብ በዓቲ ኤርትራ ናይ ውልቀ ሰባት ኮይና እናበሉ መረረ ጀሚሮም ዘለዉ። ኤርትራ ናይ ውልቀ ሰባት ካብ ትኸውን ነዊሕ እኳ እንተገበረት፣ ሕጂ ግን ናብቶም እቲ ረመጽ ናብኦም ዝበጽሕ ዘይመስሎም ዝነበረ ሰባት ስለ ዝበጽሐ የዛርብ ኣሎ። ካብ መዕርፎ ነፈርቲ ጨውዮምኒ፣ ኣብ ዘይፍለጥ ቦታ ወሲዶም መርሚሮምኒ፣ ንስድራይ ከይሓበሩ ኣብ ጸልማት ዓጽዮምኒ ወሪሖም፣ ተሃሪመ፣ ተገሪፈ፣ ተሳቕየ ዝብል ብዙሕ እዩ። ሕግን ሕጋውነትን ኣብ ዘይብሉ ሃገር እዝን እትን ኢልካ ምዝራብ ከንቱ ስለ ዝኾነ ብዙሕ ኣይንዛረብን። ኤርትራ ዜጋታታ ናብ ዓዶም ክገሹ እንከለዉ ዓቢ ዜና ዝኾነላ ሃገር ኮይና ምህላዋ ግን እታ ሃገር ኣብ ከመይ ኩነታት ወዲቓ ከም ዘላ ገሊጹ ዘርኢ እዩ። ከምዚ ዝብልዎ ተቓዋማይ ናብ ኤርትራ ኣትዩ ሰሙን የዛርብ፣ ቅንይ ኢሉ ኸኣ እቲ እኳ ዝቃወም ዝነበረ እምበር ኣስመራ ከይዱ ዝብል ሓድሽ ዜና ይመጽእ። እዚ ኣብ ካልኦት ሃገራት ዓለምና ፈጺምካ ዘይትሰምዖ ዓይነት ኣገራሚ ዜናታት እዩ። ዝኾነ ሰብ ድላዩ ዓይነት ፖለቲካዊ ኣረኣእያ ሒዙ ናብ ኤርትራ ክገይሽ ነውሪ ክኸውን ኣይግብኦን እዩ ነይሩ። ኤርትራ ብወግዒ ሃገር ንኽትከውን ህዝቢ ብረፈረንደም ክሕተት እንከሎ ኣይፋል ኢሉ ንኸድምጽ እውን መሰል ተዋሂብዎ እዩ። ሓደ ሰብ ኣይፋል ስለ ዝበለ ግን ካብ ኤርትራ ክወጽእ ኣለዎ ወይ ክቕተል ወይ ክእሰር ኣለዎ ማለት ኣይኮነን። ሓሳቡ ጥራሕ እዩ ሂቡ። ሓሳብ ሓፋሽ እንተስዒሩ ኸኣ ስዕረቱ ኣሚኑ ይነብር። ሎሚ ሎሚ ደገፍቲ ምልካዊ ስርዓት ህግደፍ ናብ ኤርትራ ምስ ገሹ ክኣትዉ እንከለዉ ጥራሕ ኣይኮነን ዝስከፉ። ብዝያዳ እኳ ደኣ ክምለሱ ከለዉ እዮም ዝሽቕረሩ። ኣብዚኣ ዶ የትርፉኒ ይኾኑ? ስመይ ኣብቲ ጸሊም መዝገብ ዶ ተጻሒፉ ይህሉ? ዝብል ሓሳባት ኣብ ኣእምሮኦም ይመላለሶም። በቃ ኣመና ይሻቐሉ። እቲ ቀንዲ ዝፈርሕዎ ኣብቲ ዝነብርዎ ሃገር ከም ገለ ንመንግስቲ ሓምዮም ከይኮኑ ወይ ከይተፈለጦም ንገለ ካብ ወከልቲ መንግስቲ ኣኾርዮም ከይኮኑ እዩ። እቲ ዘይፍለጥ ኣባል ህግደፍ እንተተቐይሙልካ ናብቶም ኣብ ኤርትራ ዘለዉ ገበርትን ሓደግትን ውልቀ ሰባት ስምካ ክሰዶ ይኽእል እዩ። ብድሕሪ እዚ ናብ ክፍሊ ምርመራ ኢኻ ትሓልፍ። ኣብ ዘይሕጋውን ዘይፍለጥን ናይ ምርመራ ክፍሊ ፈለማ እንታይ ጌርካ ኢኻ ናባና መጺኻ ዝብል ዘይንቡር ኮርተገልበጥ ዝኾነ ሕቶ ይዘንበካ። ብምቕጻል ዝፈልጦ የብለይን እንተኢልካ ሓቂ ተዛረብ ኢሎም ኣባትር የዕልቡልካ። ገበንካ ከይነገሩ ኸኣ ተተበራርዮም ይገርፉኻ። ነዚ ኩሉ የሕሊፎም ናብ ዝነበርዎ ሃገር ዝምለሱ ገለ ደገፍቲ ምልካዊ ስርዓት ህግደፍ ኣፎም ከይከፍቱ ይመዓዱ። ስቕ በል ወሓጦ። እዞም ከምዚ ዝገበሩኻ መንግስቲ ኣይፈልጦምን እዩ፣ ገለ ጸየቕቲ እዮም ረኺቦምኻ እምበር መንግስትና ሓላል እዩ ኢሎም ይምከሩ። ምስ ቂምተኦም ከኣ ምድጋፎም ይቕጽሉ። ሎሚ ተቓዋሚ ዝነበረ ከቢሩ ናብ ሃገሩ ተመሊሱ ዝብል ዜናን ደጋፊ ዝነበረ ናብ ኤርትራ ምስ ከደ ተኣሲሩ ዝብል ወረን ማዕረ ማዕረ ይኸዱ ኣለዉ። እዚ ክኸውን መን ሓሲብዎ? ከምዚ ክመጽእ መን ኢልዎ? ንብዙሓት ደገፍቲ ምልኪ ዘሰንበደ እዩ። ቅድሚ ገለ ዓመታት ተቓወምቲ ኣይኮነን ናብ ኤርትራ፣ ናብ ኢትዮጵያ እውን እግርኹም ኣይተንብሩን ኢኹም፣ ተደሚርና ንኹላ ቀርኒ ኣፍሪቃ ተቖጻጺርናያ ኢና ይብሉ ነይሮም። ሎሚ እታ ንሶም ዓለምና ዝብልዋ ኤርትራ እኳ ኣፋ ሃህ ኣቢላ ክትውሕጦም ንርኢ ኣለና። ኣብ ኤርትራ ውልቀ ሰብ ይኹን ስርዓት ኣሲርካ ይግባይ ትብለሉ መጋባእያ የለን። ዝሓተልካን ዝጣበቐልካን ኣካል እውን የለን። ብኣቢልካ ኢኻ ትሓቅቕ። ዕድል ተጌርካ ቁሩብ ጸኒሕካ ክትፍታሕ ተኽእሎ ኣሎ። ኣይኮነን ግን ብዝኣተኻዮ ኢኻ ትርሳዕ። ህግደፍ ጽቡቕ ነገሩ ወትሩ ብፈተውቱን ኣገልገልቱን ይጅምር ምዃኑ እዩ። ካብቶም ዘውደኽድኹሉ ነቶም ዝቃወምዎ የፍቅር። ማዕከናት ዜና ህግደፍ ኣብ ደገ ብተቓወምቲ ነበር ዝተዓብለለ እዩ። ንሶም እዮም ዝዝውርዎ። ናብ ኤርትራ ዝገሹ ተቓወምቲ ነበር ዝረኽብዎ ኣቀባብላ ኸኣ ፍልይ ዝበለ እዩ። ስለዚ እቶም ንዘመናት ንህግደፍ ክትድግፉ ዝጸናሕኩም ክብረት ክትረኽቡ እንተደሊኹም፣ ዋላ ንሓደ ሰሙን ምቅዋም ከድልየኩም እዩ። ብድሕሪ እዚ ኣጀንዳ ክትኮኑ ኢኹም። ሓደ ሓጺር ሰብኣይ እውን ዕምበባ ሒዙ ኣብ መዕርፎ ነፈርቲ ክቕበለኩም እዩ። ግጥሚ እውን ክገጥመልኩም እዩ። እንተዘይኮይኑ ዋልታ እንተኾንኩም ሆርዳታ ከእስርኹም እዮም። ደቂ ሓደ ልቢ እንተኾንኩም ራብዓይ ግንባር ክጻረርኹም እዮም። ዘሎ ኣማራጽን ኣትዩ ዘሎ ሓድሽ ቅድን ተቓዋሚ ኔርካ ምምላስ እዩ። ካብዚ ኩሉ ግን ኩልና ንሕግን ሕጋውነትን ንቕዋምን ዲሞክራሲያዊ ምሕደራን እንተንናፍቕ ምሓሸ። መሬት ዓድኻ ንሓደ ኣፍቲኻ፣ መልሓስካ ኣኪብካ፣ ፈሪሕካን ተሸቑሪርካን ካብ ትረግጾ፣ ናብ ሓደ ናይ ባንግላድሽ ደሴት ኬድካ ምስ ተፈጥሮ ሰላም ዘለዎ ቅነ ኣሕሊፍካ ምምላስ ይበልጽ። ብዝኾነ ብሩኽ ሰንበትን ርሑስ በዓል ጥምቀትን ይግበረልና። ኣብ መላእ ዓለም ዘለኹም ኣመንቲ ክርስትና ነዚ ክቡር በዓል ብሓጎስ ተሕልፍዎ ኣለኹም ኢልና ኢና ንኣምን። መደባት መስትያት ቤትና ናይ ሎሚ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ወዓሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።